መስቀል ፍቅር ነው ፍቅር እንግዲህ ሰው ይቅር መስቀል ፍቅር ነው ፍቅር እንግዲህ ሰው ይቅር እግዚአብሔር ይባርክልን እግዚአብሔር ይባርክልን ቃሉን ይባርክልን ያው አብዳ ጋብር ቤተ ክርስቲያን ንኽበር ናይ መቐለ ከተማ ማለት እዩ ናይ መስቀል በዓል ስነ ስርዓት ዳሜራ ያው ዳርጋ ህዚ ኣብ ምውዳእ ይግነይ ያው እዛ ናይ ዳሜራ መስቀለ ላብ ኣነ ለለኽዎ ላብ ምብራቕ ሸነኽ እዩ እቲ ቤተ ክርስቲያን ዳጋብር ላብ ምዕራብ እዩ እኒኦ ስለዚ ላብ ሰሜን ገፃ ተዛዙ ላለምውዳቕ ማለት እዩ ያው ከምዚ ንሪኦ ኣለና እዩ እንግዲህ ላብ ሰሜን ምውዳቕ እንታይ እዩ ብባህልና ያው ባዕልኹም ተመራመሩሉ እግዚአብሔር አምላክ ግን ዓድና ሰላም ይግበረልና ለዓመታ ከምዝለ ሰላም ይግበረልና ያው ከምዚ ንሪኦ ኣለና ወዲቓ እኒኣ ናብ ሰሜን